ናይ ከሰላ ከባቢ ሰበስልጣን ኣብ ዝሓለፈ ሰሙን ልዕሊ 40 ሬሳታት ምርካቦም ሓደ በዓል ስልጣን ሱዳን ኣፍሊጦም ኣብ መንጎ ክልቲአን ሃገራት ኣብ ዝርከብ ሩባ ሰፈፍ እናበሉ ዝተረኽቡ ክኾኑ ከለዉ ገሊኦም ብጥይት ዝቆሰለ ኣካሎም ኣእዳዎም ድማ ንድሕሪት ተኣሲሮም እዮም ተረኺቦም ዘለዉ ምናልባሽ እውን ካብ ናይ ትግራይ ኩናት ዝሃደሙ ክኾኑ ይኽእሉ ይብል ጸብጻብ ኤፒ ኣብ ከባቢ ዶብ ኢትዮጵያን ሱዳንን ኣብ እትርከብ ሓምዳይት ዝርከቡ ክልተ ኢትዮጵያውያን ሰራሕተኛታት ጥዕና እቶም ሬሳታት ኣብ ኢትዮጵያ ሩባ ተከዘ ተባሂሉ ኣብ ዝጽዋዕ ሩባ ሰይቲት ዝተረኽቡ ምዃኖም ኣረጋጊጾም ኣለዉ እቲ ሩባ ኣብ ኣዝዩ ዘጸግም ከባቢታት ንትሽዓተ ኣዋርሕ ኩናት ዝተኻየደሉ ትግራይ ተወለድቲ ትግራይ ኢትዮጵያውያን ናይ መሻርክቲ ሓይልታትን ግፍዕታት ፈጽሞም ኢሎም ዝኸስዎ ከቢድ ከባቢ እዩ ዝርከብ ካብ ሑማራ ሃዲሞም ኣብ ሓምዳይት ከም ዝርከቡ ዝገለጹ ነበርቲ ሑማራ ዝሓለፈ ሰሙን ንቪኤ ኣብ ዝሃቦ ቃል ፌቨን በርሀ ዝተባሃለት ወናኒት ቤት ብልዒ ሓዊሱ ሰለስተ ዝፈልጥዎም ሰባት ብዕጡቋት ኣምሓራ ብግፍዒ ከም ዝተቐትሉ ቪኦኤ ትግርኛ ምጽብጻቡ ይዝከር ኣብ ሕቡራት መንግስታት ንምክልኻል ግህሰትን ዓለታዊ ምጽናትን ኣመልክቱ ዝሰርሕ ኣካል ኣብ ኢትዮጵያ ብዝረአ ዘሎ ሰፊሕ ግህሰታት ስኽፍቱ ገሊጹ እቲ ትካል ብዓርቢ 30 ሓምለ ኣብ ዘውፅኦ መግለጺ እቲ ዝካየድ ዘሎ ዓለታዊ ጽልኢ ቅልጡፍ መግትኢ እንተደኣ ዘይተገይሩሉ ካሊእ ሳዕቤን ክህልዎ ከም ዝኽእል የጠንቅቕ ኣሎ ነዚ ዝምልከት ተወሳኺ ጸብጻብ ኣለና ኣብርሃም ተስፋልኡል ተርጉምዎ ኣሎ ምኒ ኣፈወርቂ ክተቕርቦ እያ ኣብ ሕቡራት ሃገራት ፍሊት ኣማኻሪት ንዋና ጸሓፊ ሕቡራት መንግስታት ኣብ ጉዳያት ምክልኻል ህልቂት ዝኾና ኣሊስ ዋይሮሙ ንዲርቱ ኣብ ኢትዮጵያ እናንቆልቆሎ ብዝኸይድ ዘሎ ኩነታት ከም ዝተሻቐላ ገሊጸን እተን ፍሊት ኣማኻሪት ኣብ ዘውፅኦ ናይ ጽሑፍ መግለጺ ኣብ ክልላት ትግራይ ዓፋር ሶማል ኦሮሚያን ኣምሓራን ዝፍጸም ዘሎ ዝበልኦ ከበድቲ ምግሃሳት ዓለም ለኸ ሕግታት ሰብኣዊ ረድኤትን ሰብኣዊ መሰላትን ናይ መጠንቀቕታ ድምፀን ኣስሚዕን ኣለዋ እተን ፍሊት ኣማኻሪት ነቲ ኣብ ዝሓለፈ 5 ለካቲት ብዛዕባ እታ ሃገር ዘውፅኦ መግለጺ እውን ደጊመን ኣለዋ ኩናት ኣብ ትግራይ ካብ ዝጅመር ንድሓር እቲ ኣሃዱ ንፀወታዊ ዓመፅ ዘይሕጋዊ ማእሰርቲ ትሕቲ ዕድመ ዕስክርናን ዓሌታዊ ቅትለትን ካልኦት ተመሳሰልቲ ግህሰታትን ኣመልኪቱ ጸብጻባት ብቐጻሊ ይቕበላ ምህላወን እዚ ድማ ናብ ካልኦት ክፍልታት እታ ሃገር ይውስኽ ከም ዘሎን ገሊጸን ኣለዋ ከምኡውን ብዝብሕጎግ ዘሎ ላዕለዋይነት ሕጊ ከም ዝጓሃያ ብምግላጽ ቤት ምክሪ ሰብኣዊ መሰላት ኣብ ቀረባ ነዘቕረቦ መፀዋዕታ ብምቅላሕ ኣብ ትግራይ ምግሃሳት ሰብኣዊ መሰላት ብህፁፅ ደው ክብል ፀዊዕን ኣለዋ እተን በዓልቲ ስልጣን ኣስዒበን ነቶም ብላዕለዎት መራሕትን ተሓባበርቶም ዕጡቃት ጉጅለታትን ንዓሌታዊ ጎንፂ ከጓሃህሩ ዝኽእሉ ኣጠቃቅማ ቃላት ኮኒነን ኣለዋ ተኽታኺቃና ዘለዎም ተባሂሎም ኣብቲ ናይ ጽሑፍ መግለጺ ተጠቂሶም ዘለዉ ቃላት ከም መንሽሮ ሰይጣን ፀሃያይ ኣጋምን ዝብሉ ምስ ናይ ትግራይ ጎንፂ ኣመልኪቶም ዝጥቀሱ ዘለዉ እዮም ናይ ጽልኢ ዘረባታት ምስ ናይ ማሕበራዊ ፕሮፓጋንዳ ነቲ ኣብቲ ሃገር ዘሎ ናይ ዘርኢ ምትፍናን ነዳዲ ክውስኽ ከም ዝኽእል ዘሎ ሻቕሎት እውን ብምግላጽ የጠንቅቃ መንነት መሰረት ዝገበሩ ግፍዓዊ ገበናት ብናይ ጽልኢ ዘረባታትን ምልዕዓላትን ህውከትን ከም ዝጅመሩ ኣብ ብዙሓት ቦታታት ርኢና ኢና ዝበላ ተንፍሊት መኻሪት ከምዚ ዝበሉ ምልዕዓላት ብዓለም ለኸ ሕግን ሃገራዊ ሕግን ክልኩል ኢለን ኣለዋ ኩሎም ሰበስልጣን መንግስቲ ኢትዮጵያን ክልላትን ነቲ ኩናት ደው ከብሉን ነትን ዓሌታዊ ምጽናት ክመርሕ ዝኽእል ምትፍናን ከዓግቱን ሓላፍነት ኣለዎም ክብላውን ኣስሚረን ኣለዋ ቀዳማይ ክውሰድ ዘለዎ ስጉምቲ ድማ ምቁራጽ ተጻብኦታት ምዃኑ ቅስት መግለጽን መሰላት ኩሎም ብሄራት ኢትዮጵያ በማዕረክ ክኽበር ከም ዘለዎ ዘዘኻኽራትን በዓልቲ ስልጣን በደልቲ ናብ ሕጊ ክቐርቡ ፀዊዕን ኣስዒበን ከዓ ኩላተን ዞባውያንን ኣህጉራውያንን ውድባት ብሕልፉ ኣፍሪቃዊ ሕብረት ነቲ ዓሌታዊ ጎንፂ ንምውጋድ ዘድሊ ስራሕ ክዓምም ኣዘኻኺረን ኣለዋ ጽባሕ ኣዲስ ኣበባ ከኣትዋ ትጽቢት ዝግበረለን ኣመሓዳሪት USAID ሳማንታ ፓወር ዕላማ ጉዕዘአን ነቲ ኣብ ክልል ትግራይ ኣጋጢሙ ዘሎ ሓደጋ ጢሜት ንምክልኻል ዘይድሩት ሰብኣዊ ተበጻሕነት ከፍቅድ ንመንግስቲ ትግራይ ድፊት ክገብራ ከም ዝኾነ ኣቐዲመን ገሊጸን ነይረን ይኹን እምበር እቲ ዝገብርኦ ድፊት ብዛዕባ ዝሓዞም ነጥብታት ዝተባሃለ ነገር የለን ሰበስልጣን ኢትዮጵያ ግን ኣብ ትዊተራቶም ከም ዝጸሓፍዎ ብሸነኽ ሱዳን ንመተሓላለፊ ሰብኣዊ ሓገዝ ተባሂሉ እቲ መስመር ክኽፈት ዝሓትት ጽዕንቶ ክብሉ ዝገለጽዎ ኣበርቲዖም ከም ዝቃወምዎ ገሊጾም ሚኒስትር ዴኤታ ጉዳያት ወጻኢ ኢትዮጵያ ኣምባሳደር ሬድዋን ሁሴን እቲ ጽዕንቶ ቁሉዕ ነፃ ውዶ ተንኮል ክብሉ ገሊጾምዎ ብኻሊእ ወገን ጀነራል ጻድቃን ገብረትንሳኤ ኣብ ክልላት ኣምሓራን ዓፋርን ዝኸፈትዎ መጥቃዕቲ ትግራይ ዝተዓፀቡ በረታት ንምኽፋትን መንግስቲ ትግራይ እናበሉ ዝጽውዑም ኣካል ዘቐመጦ ቅድመ ኩነት መንግስቲ ኢትዮጵያ ንክቕበሎን ጽዕንቶ ንምፍጣር ምዃኑ ገሊጾም
ኣብ ክልል ዓፋር ዞባ 4 ቅድሚ ሰሙን ብዝተፈጥረ ወታደራዊ ግጭት ካብ መንበሪኦም ዝተመዛበሉ በዝሒ 75,000 ሰባት ከም ዝበፅሑ ናይቲ ክልል ሓላፊ ቤት ጽሕፈት ምክልኻል ሓደጋን ውሕስነት ምግብን ኣፍሊጦም። እቲ ጸገም እንተዳ ቀፂሉን ብቁልጡፍ እንተዳ ዘይተቐልቢሱን ልዕሊ ፍርቂ ሚልዮን ነበርቲ ናይቲ ክልል ንሰብኣዊ ቅልውላው ክሳጥሑ እዮም ኢሎም ሓላፊ ናይቲ ቤት ጽሕፈት ኣቶ መሐመድ ሁሴን ተደራራቢ ብዝኾነ ሰብ ሰራሕን ናይ ተፈጥሮ ሓደጋን ኣብ ሰብኣዊ ረድኤት ተጽዕኖ ምፍጣሩ ወሲኾም ገሊጾም ካብ ናይቲ ክልል ዓቕሚ ንላዕሊ ብምዃኑ ንፌደራል መንግስቲ ስግኣት ሓደጋን ስራሕ ኣመራርሓን ብምፍላጥ ተወሳኺ ሓገዝ ይረኽቡ ከም ዘለዉ ሓቢሮም ይብል ጸብጻብ መስፍን ኣራጌ። ኮሚሽን ሰብኣዊ መሰላት ኢትዮጵያ ኣብ መንጎ ዓፋርን ሶማሌን ብይግባኣኒ ኣብ ዝሰሓሓብሉ ገዳማይቱ ወይ ገርቢኤሴ ኣብ ነበርቲ ይወርድ ዘሎ ምጥፋእ ህይወት ዕንወት ንብረትን ምምዝባልን ከም ዘተሓሳሰቦ ገሊጹ ክልላዊ መንግስቲ ሶማልያ ብወገኑ ኣብዚ ሕዚ ሰዓት 3,000 መራሕቲ ስድራ ካብ ገርቢኤሴ ወይ ገዳማይቱ ምምዝባሎም ብምግላጽ ፌደራል መንግስቲ ንተመዛበልቲ ሓገዝ ክገብር ጸዊዑ ይብል ጸብጻብ አዲስ ቸኮል። መንግስቲ ኢትዮጵያ በይናዊ ተኽሲ ጠጠው ኣቢለ ድሕሪ ምባሉ ሕወሓት ኢሉ ዝፀውዖን ሓይሊ ምክልኻል ትግራይ እናበለ ንባዕሉ ዝፅውዕ ሓይሊ ብዝቐጸልዎ ውግእ ልዕሊ 200,000 ነበርቲ ክልል ኣምሓራ ምምዝባሎም ናይቲ ክልል መንግስቲ ፍሊጡ ወሃብ ቃል ክልላዊ መንግስቲ ኣምሓራ ኣቶ ግዛቸው ሙሉነ ሎማዓንቲ ንሬድዮ ድምፂ ኣሜሪካ ኣብ ዝሃቦ መግለጺ ኣብቲ ክልል ብሰንኪ ግጭትን ናይ ተፈጥሮ ሓደጋን ዝተመዛበሉ ኣስታት ፍርቂ ሚልዮን ሰባት ህፁፅ ረድኤት የድልዮም ኢሎም እቲ ጸገም ብተደጋጋሚ እንተተገለጸ እውን ዓለም ለኸ ማሕበረሰብ ዝኾነ ይኹን ምላሽ ዘይመሃቡ ከም ዘሕዘኖም ገሊጾም ይብል ጸብጻብ ኣስቴር ምስጋናው ካብ ባህር ዳር። ኢትዮጵያ ዝገጠማ ሕልኽላኽ ፈተናታት ብምስዓር ዝበልጸገትን ሕብረ ብሔራውነታት ዘረጋገጸትን ሃገር ኮይና ክትቕጽል እያ ኢለን ኣፈ ጉባኤ ቤት ምክሪ ክልል ደቡብ ወይዘሮ ራሄል ደበበ ናይ ደቡብ ክልል ምክትል ርእሰ ኣመሓዳሪ ኣቶ ርስቱ ይርዳው ናይ ኢትዮጵያ ጸላእ ዝበልዎ ጉጅለ ንሃገር ንምፍራስ ዝተለመ ኣብ ደቡብ ክልል ዝርከቡ ብሔር ብሔረሰባት ነንሕድሕዶም ንኽባልዑ ብዝሓንጸጾ ስልቲ ግጭት ብምልዓል ንምድኻም ነይሩ ኢሎም መርኣይኡ ድማ ኣብቶም ዝሓለፉ ዓመታት ኣብቲ ክልል ዝተረኣዩ ግጭታት እዮም ኢሎም ክልቲኦም ነዚ ዝተዛረቡ ይካየድ ኣብ ዘሎ ጉባኤ ቤት ምክሪ ክልል ደቡብ እዮም ይብል ጸብጻብ ዮናታን ዘብዲዮስ። ኣብ ዝሓለፈ ቀረባ ሳምንት ካኖ ኣብ ዝተባሃለ ሰሜናዊ ክፋል ናይጄርያ ሕማም ሸሮኽ ወይ ድማ ኮሌራ ብምልባዑ ዓብዪ ስግኣት ጥዕና ከም ዘሎ ተፈሊጡ እዚ ሓድሽ ለብዒ ነቲ ድሮ ብለበዳ ኮቪድ-19 ተዳኺሙ ዘሎ ስርዓተ ጥዕና ናይጄርያ ዓብዪ ስግኣት እዩ። ወርሓት ዝናብ ብወገን ሰሜን ዝረአ ዘሎ ስእነት ጸጥታን ዝሕቱር ግብረ መልሲ መንግስትን ተደማሚሮም ንሓደገኝነት እቲ ለበዳ የጋድድዎ ምህላዎም ሰመዚ ጥዕና ናይቲ ኣውራጃ ይገልጹ። ንርእሰ ከተማ ኣቡጃ ሓዊስካ 22 ካብተን 36 ኣውራጃታት እታ ሃገር ድሮ በቲ ሕማም ተለኺፈን ከም ዘለዋ ማእኸል ክንክን ጥዕና ናይጄርያ ኣመልኪቱ 16 ትካላት ሰብኣዊ ረድኤት ዝሓቐፈ ሓደ ጉጅለ ኣብ ሜይንማር ብሰንኪ ሰማይ ዝዓረገ ለበዳ ኮሮና ቫይረስን ሰፊሕ ህውከትን እናበኣሰ ይኸይድ ዘሎ ሰብኣዊ ጥፍኣት ዘጠንቅቕ ናይ ሓባር መግለፂ ውፅኦም ብመሰረት ሎማዓንቲ ዝወፀ መግለፂ ኣብ ሜይንማር ብኮቪድ-19 ምሟቶም ካብ ዝተገልጹ እቶም 60 ሚእታዊ ኣብ ዝሓለፈ ወርሒ ጥራሕ ዝሞቱ እዮም። በዝሒ በቲ ቫይረስ መሓዞም ዝተረጋገጹ ኣብቶም ዝሓለፉ 2 ኣዋርሕ ብ2 ዕፅፊ ወሲኹሎ። ብኻሊእ ናይ ኮቪድ ዜና ኣብ ዙርያ ዓለም ክሳብ ሎሚ ንግሆ ሶኒ 198.3 ሚልዮን ሰባት ብኮቪድ-19 ዝተታሓዙ 4.2 ሚልዮን ድማ ምማቶም ተመዝጊቡሎ ብመሰረት ጆን ሃፕኪንስ ዩኒቨርሲቲ። ደቡብ ኮርያ ምስተን ሓናሒታ ሰሜን ኮርያ ርክባታት ንምምሕያሽን ልዝብ ንምቕጻልን ከም እትደሊ ሎማዓንሶኒ ገሊጻ እዚ ዝኸውን ዘሎ ደቡብ ኮርያ ምስ ዩናይትድ ስቴትስ ወታደራዊ ልምምድ ተካይድ እንተኾይና ጽልእታት ዳግም ከም እትቕስቅስ ሰሜን ኮርያ ኣብ እተጠንቅቐሉ ዘላ እዩ። ሓፍቶም ንመራሒ ሰሜን ኮርያ ኪም ጆንግ ኡን ትማሊ ሰንበት እቲ ኣብ መወዳእታ እዚ ወርሒ ዝካየድ ወታደራዊ ልምምድ ኣብ መንጎ ክልቲአን ኮርያታት ንዝካየድ ጻዕርታት ንናይ ሓባር ምትእምማን ኣዝዩ ዝጎድእ እዩ ክትብል ኣጠንቂቓላ። ዜና ኣብዚ ይፍጸም። ነመስግነካ ገብረን ዜና እዚ ሬድዮ ድምፂ ኣሜሪካ እዩ። ዝቕፅል ጸብጻብና ከዓ ጽባሕ ሰንበት يقرأ صباح حديث هذا كأتوا تثبيت زجبر لنا محاضرة ESAID سامانتا باور علامة عزء أب كل التجري أجات مزلو حدا جات ميت نمك الخل زيد الرد سبعة أو تبت صحنة كف كده من جسد فيت كجبر خمسة هنا أقدي من جليت النيران يكون مبر تزجبر أو دفيت بزعبة حزم نتبتات جنس تبع لنا جريلن سبسلت عن إثيوبيا جن أب تويتر عتهم كم تصحفوا بشان السودان نمت حلال في سبعة أو حاجز تبعهلو
እቲ መስመር ክኽፈት ዝሓትት ጽዕንቶ ክብሉ ዝገለጽዎ ኣበርቲዖም ከም ዝቃወምዎ ገሊጾም ብዛዕባ እቲ ሰመንታ ፓወር ዝገብርኦ ምብጻሕ ንምዃኑ ግን ኣይጠቐሱን። ሚኒስትር ዴኤታ ጉዳያት ወጻኢ ኣምባሳደር ረድዋን ሁሴን እቲ ጽዕንቶ ቅሉዕ መጻውዶ ተንኰል ክብሉ ገሊጾም ኣለዉ። ብኻልእ ወገን ሓይሊ ምክልኻል ትግራይ እናበለ ንባዕሉ ዝጽውዕ ሓይሊ መራሒ ምዃኖም ዝዝረበሎም ጀነራል ጻድቃን ገብረትንሳይ ኣብ ክልላት ኣምሓራ ዓፋርን ዝኸፈትዎ መጥቃዕቲ ትግራይ ዝተዓጸዋ በርታት ንምኽፋት መንግስቲ ትግራይ እናበሉ ዝጸውዕዎ ኣካል ዘቐመጦ ቅድመ ኩነት መንግስቲ ኢትዮጵያ ንኽቕበሎ ጽዕንቶ ንምፍጣር ምዃኑ ገሊጾም ኣለዉ። ኬኔቲ ኣባተን ዝለኣኾ ጸብጻብ ሳራፍሳየ ከተቕርቦ እያ። ካብ ዝሓለፈ ቀዳም ጀሚሩ ኣብ ሱዳን በጽሓ ከካይዳ ዝጸንሓ ሰማንታ ፓወር ንስራሕ ምብጻሕ ጽባሕ 27 ሓምለ ኢትዮጵያ ከኣትዋይን ተባሂሉ ትጽቢት ይግበር። ሰማንታ ፓወር ናብ ኢትዮጵያ ዝበጽሓሉ ቀንዲ ምኽንያት ኣብ ክልል ትግራይ ኣጓኒፉ ዝርከብ ሓደጋ ጠሜት ንምክልኻልን ዝተማእኸለ ደረት ኣልቦ ሰብኣዊ ተበጻሕነት ንኽህሉ መንግስቲ ኢትዮጵያ ክፍቅድ ድፍኢት ክገብራ ምዃኑ ትካልን ቅድም ኢሉ ኣብ ዘውፅኦ መግለጺ ሓቢሩ ነይሩ። ይኹን እምበር በቲ መግለጺ ዘይተሓጐሱ ሰበስልጣናትን ትካላትን ኢትዮጵያ ኣብ ማሕበራዊ ገጻቶም ብቐጥታን ተዘዋዋርን ምስ ምብጻሕ ናተን ተታሒዙ መርገጺ መንግስቲ ዘንጸባርቑ መልእኽታቶም የመሓላልፉ ኣለዉ። መግለጺ USAID ዘይድሩት ተበጻሕነት ንምርግጋጽ ኣብ ልዕሊ መንግስቲ ንዝገብሮ ድፍኢት ብዛዕባ ዝሓዞም ነጥብታት ዝበሎ ነገር እንተዘይሃለዎ እውን ሚኒስትር ዴኤታ ኣምባሳደር ሬድዋን ሁሴን ሓምለ 24 ኣብ ትዊተሮም ዝጸሓፍዎ ጽሑፍ ከም ዝበልዎ ምዕራብ ትግራይ ንምኽፋት ዝግበሩ ጽዕንቶታት ምህላዎም ጠቒሶም እዮም። ኣምባሳደር ሬድዋን ብዛዕባ ሰመንታ ፓወር ዝበልዎ እንተዘይሃለዎ እውን እቲ ምዕራብ ትግራይ ብምኽፋት ብመስመር ሱዳን ሰብኣዊ ሓገዛት ከኣቱ ዘገድድ ጽዕንቶ ዝበልዎ ግን ቅሉዕ መጻወድያ ተንኰል ክብሉ ገሊጾም እዮም። ብመዳይ ደቡብን ምብራቕን ዝርከቡ መተሓላለፍቲ መስመራት ክፍቲ ምዃኖም ዝሓበሩ ኣምባሳደር ሬድዋን ጂኦፖለቲካዊ ድሌታት ጎንፂ ሰብኣዊ ሓገዛት ዝተሓብኡ ምዝውዋር ኣጽዋርን ዝተዋደደ ዓለምለኻዊ ድፍኢት ነቲ ጎንፂ የጋድደሎ ኢሎም። በተመሳሳሊ ሚኒስትር ሰራሕተኛታትን ማሕበራዊ ጉዳያትን ኤርጌሳ ተስፋዬ እውን ተመሳሳሊ ጽሑፍ ኣብ ትዊተሮም ጽሒፎም እዮም። ሚኒስትር ጉዳያት ወጻኢ እውን ዘስታር ዝተባህለ ኬንያ ዝማእከሉ ማዕከን ዜና ምስ ሰማንታ ፓወር ኣብ ኢትዮጵያ ዝገብርኦ ምብጻሕ ኣመልኪቱ ንዝጸሓፈ ጽሑፍ ኣብ ድሕረ ገጹ ኣስፊርዎ እዩ። ወሰን መላኩ ዝተባህለ ኢትዮጵያዊ ተንታኒ ፖለቲካ ንዝጸሓፎ ጠቒሱ ምብጻሕ ፓወር ኣብ ክልል ትግራይ ኣጓኒፉ ንዝርከብ ሓደጋ ጥሜት ንምክልኻል ምዃኑ ይንእድ እሞ እዚ ጉዳይ ኣጀንዳ መንግስቲ ኢትዮጵያ ምዃኑ እውን ይጠቀስ። ይኹን እምበር ነቲ ዘለህሉ ኩነት ፓወር ኣብ ልዕሊ መንግስቲ ኢትዮጵያ ጽዕንቶ ካብ ምፍጣር ዝዘለለ ነቲ ሕወሓት ዘበገሰ ኩናት እውን ቀንዲ ምኽንያት ምዃኑ ክርድኣ ይግባእ ይብል። ብኻልእ ወገን ጀነራል ጻድቃን ገብረትንሳኤ ኣብ ክልል ዓፋርን ኣምሓራን ጥቕዓት ዝኸፈትሉ ምኽንያት ኣብ ልዕሊ መንግስቲ ኢትዮጵያ ጽዕንቶ ብምሕዳር ክልተ ድሌታቶም ንምዕዋት ምዃኑ ንዜና ማዕከን BBC ተዛሪቦም። ሓደ ትግራይ ሰብኣዊ ሓገዛት ንኸይትረክብ ዝተዓጸው በርታት ንምኽፋትን ካልእ ድማ ምቁራጽ ተጻብኦ ንምግባር ንሶም መንግስቲ ትግራይ ክብሉ ዝጸውዕዎ ኣካል ዘቐመጦ ቅድመ ኩነት መንግስቲ ኢትዮጵያ ክቕበሎ ጽዕንቶ ንምፍጣር ኢሎም። መንግስቲ ኢትዮጵያ ብክሕደት ሃገር ካብ ዝኸሰሙ ውልቀ ሰባት ሓደ ዝኾኑ ጀነራል ጻድቃን ኣብዚ እዋን ሰብኣዊ ሓገዛት ናብ ትግራይ ይባጻሕ ዘይምህላውን እዚ ንኽሰምር ኣብ ስልጣን ምስ ዘሎ መንግስቲ ኣዲስ ኣበባ ስምምዕነት ክብጻሕ ይግባእ ምባሎም እውን BBC ሓቢሩ። መንግስቲ ኢትዮጵያ ብወገኑ ሰብኣዊ ሓገዛት ዝመሓላለፍሉ ዝነበሩ መገድታት ዝተዓጽውሉ ምኽንያት በይናዊ ምቁራጽ ተጻብኦ ብምጥሓስ ኣብ ክልል ኣምሓራን ዓፋርን ውግእ ኸፊት እዩ ዝበሎ ሕወሓት ተሓታታይ ምዃኑ ይገልጽ። ከምኡ ኮይኑ እውን ግን ካብቲ ማለ ረቡዕ ጀሚሩ ሰብኣዊ ሓገዛት ዝጸዓና ዓበይቲ መኻይን ካብ ክልል ዓፋር ናብ ትግራይ ጉዕዞ ምጅማረን ኣምባሳደር ሬድዋን ንምኽትል ዋና ጸሓፊ ኣተሓባባሪ ሰብኣዊ ሓገዛት ሕቡራት ሃገራት ማርቲን ግሪፊትስ ምግላጾም ዘዘከር እዩ። ነመስግነክ ሰራ። እዚ ሬድዮ ድምፂ ኣሜሪካ እዩ። ናብ ሰሙናዊ ስፖርታዊ ጸብጻብ ክንሓልፍ ኢና። ኣሰናዳዊኡ በትረ ስልጣን እዩ። ከመይ ቀኒኹም ክቡራት ስፖርታዊ ዜና እንሆ። ኣብ ዜናታት ኦሎምፒክ ቶኪዮ ዘተኮረ እዩ። ናይ ሎሚ ስፖርታዊ ዜናታት ናይ ደቂ ተባዕትዮ 3000 ሜትሮ መሰናክል፣ ናይ ደቂ ኣንስትዮ ድማ 5000 ሜትሮ ጉያ ናይ ፍጻመ ቅድድም ተኻይዶም ኣለዉ። ብመሰረት እዚ ሞሮኳዊ ኣልባካሪስ ሜዳልያ ወርቂ፣ ኢትዮጵያዊ ለመቻ ግርማ ሜዳልያ ብሩር፣ ኬንያዊ ቤንጃሚን ኪገን ሜዳልያ ነሓሲ ተሸሊሞም።
ኣብ 5000 ሜትሮ ቅድድም ደቂ ኣንስትዮ ኢትዮጵያ ዝመቦቅላ ሆላንዳዊት ሲፈን ሓሰን ሜዳልያ ወርቂ፣ ኬንያዊት ሄለን ኦብሪ ሜዳልያ ብሩር፣ ኢትዮጵያዊት ጉዳፍ ጸጋይ ሜዳልያ ነሓስ ተሸሊመን። ኣብ ግጥም ኩዕሶ እግሪ ደቂ ኣንስትዮ ካናዳ ንኣሜሪካውያን መጋጥምተን ስዒረን 1-0 ብፍጹም ቁላዕ መቕጻዕቲ ኣብቶም ሕሉፋት ክልተ ኦሎምፒካት ሜዳልያ ነሓሲ ዝረኸበት ጋንታ ካናዳ ሎም ዘበን ሜዳልያ ወርቂ ወይ ብሩር ኮይነሎ ዕድሎታ ንጽዋዕ መናዓተረ ዝጋጥማ ኣዝያ ብርትዕቲ ጋንታ ስዊድን ምስ ካናዳ ኮይነን ኣለዋ። ካብ ኩዕሶ እግሪ ኸይወፃና ኣብ ግጥማት ኩዕሶ እግሪ ደቂ ተባዕትዮ ናብ ፍርቂ ፍጻመት ዝበቕዓ 4 ጋንታታት ተፈሊጠን ኣለዋ። ብራዚልን ሜክሲኮን ጃፓንን ስፓኝን ካብ ክልቲኡ ምድባት ዝተዓወታ ናብ ጽዋዕ መናዓተረ ዝተሰዕራ ንሳልሳይ ሽልማት ነሓስ ክጋጠማየን ጽባህ ሰሉስ ወሳናይ ግጥም 4 ጋንታታት ዓርቢ ንደረጃ ቀዳም ንጽዋዕ መናዓተረ ኣብ ናይሎም ዘበን ግጥማት ኦሎምፒክ ንኣፍሪቃ ወኪለን ኣብ ኩዕሶ እግሪ ዝተሳተፋ ግብፂ፣ ደቡብ ኣፍሪካን ኮትዲቫር ነረን ዘዕግብ ቅድን ውፅኢትን ከይርአያ ነናብ ሃገረን ተመሊሰን ኣለዋ። ሰደቓ ሜዳልያታት ቻይና ብ29 ኣውርቕቲ ትመርሕ፣ ዩናይትድ ስቴትስ ብ7 ኣውርቕቲ ትሕቲላ ካልኣይ፣ ጃፓን ብ12 ኣውርቕቲ ካብ ቻይና ብ5 ኣውርቕቲ ካብ ዩናይትድ ስቴትስ ትሒታ ሳልሳይ። ሃገራት ኣፍሪካ ሎም ዘበን ኣይግድን ኣብተን ቀዳሞት 10 ጥራሕ ዘይኮነስ 30 ሃገራት እውን ኣይተኻተታን። መበል 32 ዘላ ሃገረ ደቡብ ኣፍሪቃ ኢትዮጵያ መበል 39 ኬንያ መበል 62 ይርከባ። ክልተን ሃገራት እንተዋሓደ ኣብቶም 10 ቀዳሞት ሃገራት ይካተታ ከም ዝነበራ ይፍለጥ። ኣብ ብሽክለታ ወዲ ስሎቫኪያ ፕሪሞዝ ሮግሊች ቀዳማይ፣ ሆላንዳዊ ቶም ደመልን ካልኣይ፣ ኣውስትራልያዊ ሮሃን ዴኒስ ሳልሳይ፣ ኤርትራዊ ኣማኑኤል ገብረ እግዚኣብሔር መበል 33 ኮይነሎ። ኣብ ደቂ ኣንስትዮ ሆላንዳዊት ኣኒ ሜይክ ቮልተን ቀዳማይቲ፣ ስዊሳዊት ሜርሊን ሩዘር ካልኣይ፣ ሆላንዳዊት ኣና ብሬገን ቫንደር ሳልሳይ። ካብቲ ኣብ ቶኪዮ ቆፂሉ ዘሎ ውድድራት ኦሎምፒክ ዘጋጠሙ 3 ኣገራሚ ተጓንፎታት ክንሕብረኩም። ኣብ ናይ ብራኸ ዝላ ክሳብ ሎሚ ተመዝጊቡ ዘይፈልጥ ታሪክ ተሰሪሑ ኣሎ። ክልተ ኣትሌታት ተመሳሳሊ ውፅኢት ስለ ዘመዝገቡን ክበላለፁ ስለ ዘይከኣሉን ማዕረ ሜዳልያ ወርቂ ተሸሊሞም ናብዚ ክብሪ እዚ ዝበቕዑ ኳተራዊ ሙታዝ ባርሼምን ጣልያናዊ ጂያማንኮ ታምበረን እዮም። ክልቲኦም ኣትሌታት ዝበፅሕዎ ብራኸ 2 ሜትርን 39 ሴንቲሜትርን እዩ። ድሕሪኡ 3 ዕድል ረኺቦም ነይሮም ግን ኣይከኣሉን። ናብ ካሊእ ኣገራሚ ተጓንፎ ክንሓልፍ ኣብ 800 ሜትሮ ጉያ ርባዕ ፍጻመ ይወዳደሩ ዝነበሩ ቦሳናዊ ኔጀል ኣሞፅን ኣሜሪካዊ ኣይዛያ ጆትን ኣብ ሓደ ማእዘን ምስ በፅሑ ኣእጋሮም ተነኻኺኡ ሓቢሮም ወዲቖም። ኣይዛያስን ኔጀልን ኣብ ክንዲ ሓደ ነቲ ካልእ ብሕርቃንን ቁጣዕን ግብረ መልሲ ዝህቡ ተደጋጊፎም ካብ ዝወደቕዎ ተላዒሎም ሓቢሮም ጎዮም ነቲ ዝተረፎም ርሕቐት ዛዚሞም። ኣብ መወዳእታ ቤላሩሳዊት ኣትሌት ክርስቲና ሲማንስካያ ናብ ሃገረይ ኣይመለስን ኢላ ቅድም ካብ ሃገረ ጃፓን ስዕቡ ካብ ፖላንድ ቪዛ ከም ዝተፈቐደላ ተፈሊጡ ክርስትና ዕቑባ ፖላንድ ዝረኸበት ንዓላምየ ኣብ ቅድሚ ካልኦት ስለ ዝነቐፍክዎ ንዓደይ ምስ ተመለስኩ ሰበስልጣን ቤላሩስ ከኣስሩን እዮም ኢላ 24 ዓመት ዝዕድሚኣ ክርስትና ኣብ መዕርፎ ነፈርቲ ምስ በፅሐት ዓው ኢላ ኣገዲዶም እዮም ይወስዱን ዘለዉ ምስ በለት ፖሊስ ጃፓን ኣርኪቡ ተቐቢልዋ ይብል እቲ ዝረኸብናያ ዜና። ኣብ ጃፓን ቆንጽላ ቤላሩስ ወይ ኮሚቴ ኦሎምፒክ ሪፐብሊክ ቤላሩስ ዛግድ ብዛዕባ ክርስትና ዝሃቦ መግለጺ የለን። ስፖርታዊ ዜና ተፈጺሙ። ነመስግነካ በትረ። እዚ ተከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብ ፍሉይ ምድላውና ክንሓልፍ ኢና። ፌስቲቫል ማሕበር ተጋሩ ሰሜን ኣሜሪካ ማተሰኣ ንዝሓለፉ 6 መዓልታት ኣብ ዩናይትድ ስቴትስ ደንቨር ኮሎራዶ ተኻይድሎም መበል 47 ዓመት ምስረታ ማሕበር ተጋሩ ሰሜን ኣሜሪካ እውን ዝተጸምበለሉ እቲ ፌስቲቫል ዝተፈላለዩ መደባት ተሰላሲሉሉ ሓበራዊ ምርድዳውን ከም ዝተበጽሓሉ ተሳተፍቲ እቲ ፌስቲቫል ይዛረቡ። ንሎሚ 2 ኣጋይሽ ዓዲምና ኣለና።
ምክትል አቦ መንበር ማተሰአ ኤልያስ ጎደፋይ ካብ ተሳተፍቲ ድማ ንኣቶ መርሲኤ ኪዳና ዓዲምና ኣለና በትረ ስልጣን ኣዘራሪብዎም ናብኡ ሓልፈኩም ቅድም ኣጋይሽ ሬድዮ ድምፂ ኣሜሪካ ክትኮኑ ፍቃደኛታት ስለ ዝኾንኩም ከምስግነኩም እሞ ኣብ ዴንቨር ኮሎራዶ ዓመታዊ ኣኼባ ማተሰአ ተሰላሲሉ ኣሎ ኣብኡ ቀኒኹም ኣለኹም እስኪ መንነትኩምን መዝነትኩምን ዝነበርኩም ተሳትፎ ንባዕልኩም ስከላሉለይ ኣጋይሽ ንሓዲኹም ጀምሩ ጃንየለይ تعدل زهقنا إلاس بال إلاس قدفاي مطل ختما سياتل واشنطن يو مكتل بومبر ناي محور تدارو سنين أمريكا راي قني الله قالاي غاشانا بترا نوني قني الله مرسي كداري بال مينيسوتا مراحي كوميتي ابزي زنبرنا فيستيفال قاع تساتفاي خوينا بغزي حلف قني الله إلاس زوم زحلفوا عامتات واتساخ محبر تجارون كم كوميونيتي تمساسل اخيباتات يغورو نيرم زناي لومي كابتم حلفات انتي زفول ينغر الله زبل حتى انت مصص انتي ملس مهابكا محبر تجارو سمين امريكا كاز مسرت استاترو عن شو 10 عام ديرنيو فلاي رمات مع الفيستيفال تحرم الدرجي نتخير مزا استات 30 كلام عام ديرنيو therefore بوانا نت لمعات سلام سوشيال عندهم فتات او عجز قبروا لمعات راحتي محرسوا او يساتف نيرو او زقبروا ناي بحال خان قوقان رايون ناي لو ممكن خمس تفلطوا بفني مالكو ايو تخبيروا ولا تشمون لو تتغير لي بتجت من نازل له بعد ندوشتن ورا ما خلجو فيستيفال ما خدت تግራይ نزوليو تسيمو مالتي تفور هزنا بحاله 3 عامات تلاقي ما بحاله 8 ورحي عبعوي چنكت زنورلو بيتسو زيرخولو ساعات بيو نيو ازين مرلس درجان عدي مخاط غير يوسيدو فيستيفال مخاط تግራይ دين خبري بحال كلنا ولات ملسيون شيوئيو كالك صدنايو سو العلي وحجو مرسي كمتي إلياس زبولو مبتفلالي مدرخاتون كمتي استسمع شمون تورحي دارقا دكاس زي نبرا نابعينو زور زي بلا كوميونيتي كم زخوانا يزرب نيرو سابات لو ممكن كسعسع مرأي زوتر كوينو مو ترسع ديو زبل سابات كحاتو سمعي امو قداماي كوميونيتي كسعخن دي تقوديو نيرو بسمعتي يكون بخالي مداي مالتي كالاي ترسع ديو ويس انتا يزبل خقرو سمعمو انتا يمبلكا مجمريا زي ناي ابتغراي فتسمى وراد راح يكونن كلميون زي ناي كوفيد 19 لبدا مسمسه تزبنا ناتنا يكون كله محبرسه امريكا زنبرنا كله عالم زنبر اجزو تعجيو كصنح تجددو يصنيو كابو بتوسخي عن انا تجارو حزبنا عند تجاف كلنا كم تزبلكايو دقاسينا بتاعني بتنكين مكرانينا حلفنايو እሞ ካዚ ንወፀሉ ኣወታትን ዓታና ንኸይድ ኣለና ኩሉ ትግራዋይ በብዘለዎ ስለዝተቃለሰ ኣብ ወፃውን ዘለና ኣብ ኩላና በብዓቅምና ዝገበርናዮ ቃልሲ ናብ ኣወት ንኸይድ ኣለና ስለዝተዓወተና ጥራሕ ኣይኮነን ከምቲ ዓንቶ ኤልያስ ዝበሎ እዚ ፌስቲቫል እዚ ን30 ዓመታት ክንገብሮ ዝፀናሕና እዩ ሎሚ ጠጠው ክነብሎ ኣይንኽእልን እዚ ዳ ንሳቶም ዝገብርዎ ገይርና ማለት እዩ ግን እቲ ዕላማ ነቲ መኸተ ረውጥ ምግባር እዩ ዘድሊ ካሊእ ብዛዕባ ሙዚቃ ተጋሩን መቸም ሓዘንካ እውን ትድበሰሉ ንሳሕባትካ እውን ትራኸበሉ ዕድል ምዃኑ ከምቲ ዓንቶ ዝገልፅክዎ ከዓ 8 ኣዋርሕ ተዓፂና ሰብ ከይረኸብና ብጭንቂን ብመከራን ግዜ ሓሊፍና ሎሚ ሳሕባትና ተራኺብና ከምዚ ተሓጓስና ምግላፅ ግቡእ እዩ ኢለ እየ ዝኣምን እቲ ማሕበረሰብና እውን ንኩሉ ሕጉስ ከም ዝኾነ ይፈምት እየ ከም ኮሚኒቲ መራሒ ካብቶም ዘግነኹም ዝዛረብኩም ሰባት ኩሎም ብጣዕሚ ሕጉሳት ከም ዝኾነ እየ ዝፈልጥ ሕራይ ናብቲ ፌስቲቫል ክመልሰኩም እሞ ከምቲ ዝበልኩምዎ ሳዕስዒትን ሙዚቃን ጥራሕ ኣይነበረን ንዓበይቲ ኣኼባታት እውን ኣሳለስልኩም ኢኹም እሞ ኤልያስ እስኪ ትሕዝቶ ናይቶም ኣኼባታት እንታይ ተዘራሪብኩም ዋና ናይቲ ፌስቲቫል مكتب تجري كلتشين إجراء حدا دينفر كولورادو يلتسيمه زلنا المدرخ بزبط الملكعو داي قدنا حزين هذا تجري زفح دفعي تدارون كبيت محانو عالم سفرطوي زيرفو تاي قدنا نايت دياسبورا أبزل يوتوانا ماخل أكارا فيستيفال تغير مالتي بزبط فزي تواريلو تاي ناتي قدا حزين زي بريسلو تأميلو تقوليلو عديتات كساونتي قلعو لو بركي في النتيجة حزي يرفع حد متفتات كاب نايم ساعة فرنس جميرو سكاو نايت مال نايدك أنستيو نايمان إساي ما فعت قاعد بزار الملكو
عبيت سكولارس ترخيهم برزنتيشن تحايلوا ليو أو تعلمنا بوليتيكال سيكوريتي على حرشة على ما يدك مسلمات كعدي زي ما أخل غيري برزنتيشنات ونيرو زي الفور تاي جدنا كم تمتميتا تاي تاجدي حدا تقراي عاوز قدايجي قدو تاي بزير منكو تقاني الكجوري ترخبت بتتون كلها وطايا خلا كلاميسكا على تقراي يش قدادا دخل تشفن بزير منكو استجر من تسقاسيمو تانا ملغتجن لدي تايايا ما نسيهم بخما محلفهم نتساها هم محلفهم ولا ناي بيزنس انترفرنس خنوا عبلاس من دخلت نيرهم داجو حنصة تقراي بتزع عنوين في الزمت على نزفلطين public and private infrastructures داجو حنصة تقراي مسألة كيرو استجر وعلاتات يوم نيرهم بحكي كال كسبنا يدل علي مرساري وين عدراش كال سبنا عدراش كال غير خصوصا خيرا غيرنا عدراش كل غيرنا يعني دحر عرب بناتو تعملنا هزي نحري تطريو ذكرني عندي فيستوالات حليفهم يمو أمريكا ناي زيناي لوم قناجم سوالات ناي هزي بزحات ناي كمان زي بزحات تزلو تعمل نعدو حد نقدر خبر زي كائنا تواننا مساري تاجل قدي تأيو عداج محسن تقرأي بزل مهري قال تجبر الفيستيوال يعني اللي مرسي قمتي كل شيء تكتعطلو قام ديهم عينة فيستيفالات مست كللاو منغستي يكون مس حلفت بيرودو مس كالوت ناترخبكا لزابن ملقا من نيرو يخد ملومي عبد تكبر نمو علون كساع عندتي تصاقم ما ينبرا نمو اللوم كن مستزولو خونتات ناي ركب تصاقمادو ناي كالوت إذن سخاتكم تخملو زعممكم وتحسوو زغلهم نمتقبارو انتاي بايتالو زروا طرح وينو خيترف كاب زبل يمو بمتعينا خنلقمو زبل حتى انت ما تخما يقبر كم يكون كتلقمو هو زي بتعني قداسي حتى خالي وحسيب لنا بذيك أنا بعلنا حجبنا سمرة لازم تقرأي علي حجبنا سمرة ناريو تغاليسو أنا بعود في خير له دحريوها لا بتزبط داغمان تقرأي كل أنا بسمرة بيخوننا مستي قالوا تورا دواتات بحاجة قلنا عبيدا فسحنا كان توفر قصاني تذكر مكة زي فيستيفال زي زرعنايو هذا ما يتحدش وردو انجيجمنت بتعني تذكر نابزي توريدون زعبي وسامين أمريكا وسيخو تحدش وردو بتغالي بتعني عبي زقونا ايدنتي and عرفة أنت حيزو بتقرأوا أنه تطوريعو بزح تساعدفو يلي برزالو عرفت إلياس يبالون موسى بزح كونا قراتي تساعدلو نعبنت عنكوا مريحنا تفكرلو مصر بيت نقدي مالتي Chamber of Commerce تقرأي Global Chamber of Commerce عتايشنا بزحت بيزنسات كوربوريشنات تقارو تعاكيهم يتعيشوا له جاءتوا مخا أفتزمت داقمان تقرأي عبي يقرأي لوميو زيد رح يكون لاي تقرأي لاي سبورت فيستيفال ونيرو بحدة تتحيزو لاي أغريكوشو من الناس يقوم بعبي ساتفلو مالتي قالوا تبزح أخيواتاتن بروغرامات النيرو زغلو زريك كانت تقرأي كنديناي بعبي دايم الله على المنفس لعدو كانت نتمخات عوث كبر كانت سأيو زيون كانت ساري كم زخونة زري بس هذا زخونة بتعمي عوث زخونة فيستيفالي ينيرو يكبها للذكار زمد بايتزا زمن أبز مزا معالتات كنقصللو إنا كساب شعوغن نبترن نقايشنان عزينا نمسكن زي راديو دمت أمريكا يوم بقر بزني نايلومي سوني مدراونا فاتيبنا لنا أمنا يتبح سولوس فنوك سامرخبوكم لو مستمحللفو مدبات كونا خالوت مدباتنا فيديوتاتنا أب عند إنترنتنا ويكا فيسبوكن يوتيوبن كترخبوا وتخوليهم فنونا دقيمكم نسمع ويكا أزملتكم أبزت عمكم جزيئاتكم كتسمعوا وانتدليهم تغرينيا.voanews.com آتيهم كتسمعوا وتخوليهم كامونا فيسبوكن يوتيوبن وكامو تبحن باركم رخبوكمينا من يافور قيمس كل مسارحتي كابزيكا واشنطن دي سلام ليتي دحان حضروا